Hello everybody. In this video, we are going to learn about different types of adjectives. ዝተፈላለዩ ዓይነታት ቅጽላት ክንሪና ወሰናይ ምክትታል ክትሩድኦ ዘይትኽእል ወይ ልቡ ዘይርከብ ሰብ ክትሩድኦ ዘይትኽእል ወይ ልቡ ዘይርከብ ሰብ Mysterious. ክትሩድኦ ዘይትኽእል ወይ ልቡ ዘይርከብ Mysterious. ዘንጸባርቕ ወይ ብሪቕሪቕ ዝብል Radiant. ዘንጸባርቕ ወይ ብሪቕሪቕ ዝብል Radiant. ኣብ ዓሚቕ ትካዘ ዘሎ ሰብ Melancholic. ኣብ ዓሚቕ ትካዘ ዘሎ ሰብ Melancholic. ዱልዱልን በዓል ጥዕናን Robust. ድልዱልን በዓል ጥዕናን Robust. ህዱእን ሰላማውን ሰብ Serene. ህዱእን ሰላማውን ሰብ Serene. ውዕውዕ መንፈስን ህይወትን ዘለዎ Vivacious. ውዕውዕ መንፈስን ህይወትን ዘለዎ Vivacious. ተባዕን ወሳንን ሰብ Gritty. ተባዕን ወሳንን ሰብ Gritty. ሓሳባት ዘመንጩን ጾታ ዝፈቱም Whimsical. ሓሳባት ዘመንጩን ጾታ ዝፈቱም Whimsical. ጻዕራምን ጥንቁቕን ተኣናንን ሰብ Diligent. ጻዕራምን ጥንቁቕን ተኣናንን ሰብ Diligent. ዘይተሓዘልካ ወይ ዘይርዳእካ Elusive. ዘይተሓዘልካ ወይ ድማ ዘይርዳእካ Elusive. ድሙቕን ቀልቢ ዝስሕብን ድሙቕን ቀልቢ ዝስሕብን Flamboyant. ድሙቕን ቀልቢ ዝስሕብን Flamboyant. ጽቡቕ ዝሰማማዕን ዝወሃሃድን Harmonious. ጽቡቕ ዝሰማማዕን ዝወሃሃድን Harmonious. ዝሑልን ዘይመሓዞን ሰብ Icy. ዝሑልን ዘይመሓዞን ሰብ Icy. ሕጉስን ሕውስን ሰብ Jovial. ሕጉስን ሕውስን ሰብ Jovial. ሓደ ነገር ክትገብር ብጽምኢ ትጽበዮ Keen. ሓደ ነገር ክትገብር ብጽምኢ ትጽበዮ Keen. ገሃጽሃጽ ዝብልን ዘንጸባርቕን Luminous. ገሃጽሃጽ ዝብልን ዘንጸባርቕን Luminous. ብጣዕሚ ግሩምን ዝማርኽን Majestic. ብጣዕሚ ግሩምን ዝማርኽን Majestic. ስምዒት ናፍቖትን ተዘክሮን Nostalgic. ስምዒት ናፍቖትን ተዘክሮን Nostalgic.
ሃብታም ጽባቐ ዘለዎን ዝተኳሓሓለን ነገር opulent, ሃብታም ጽባቐ ዘለዎን ዝተኳሓሓለን ነገር opulent. ቪድዮና ኣብዚ ወዲእና ኣለና ዝተረፈ ሰሰናይ ጥዑሙ ንዓኻትኩም ይኹን see you on our next video and bye for now